ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም መጺና ኣለና። ክሳብ ናይ መወዳእታ መደብና ምሳና ክትጸንሑ ድማ ብኽብሪ ንዕድመኩም። ከም ወትሩ ላይክ ምግባር፣ ሼር ምግባር፣ ኮሜንት ምጽሓፍ፣ ሳብስክራይብ ብምግባር ነዚ ቻነልና ክትሕግዙ ስለቲ ኩሉ እትገብርዎ ሓገዝ ድማ ደጊምና ደጋጊምና ነመስግነኩም። ናይ ሎሚ ከም ወትሩ ሰፊሕ ዝኾነ ትሕዝቶ፣ መሃሪ፣ ኣገዳሲ፣ ኣነቓቓሒ ክኸውን ዝኽእል ብፖለቲካ፣ ብቁጠባ፣ ብሽርክነት ንዓለምና፣ ንዞባና፣ ንኤርትራ ድማ ኩሉ ግዜ ፎከስ ናብ ኤርትራ ፎከስ ዝገበረ እዩ እዚ ቻነል እዚ። ቀንዲ ዕላማ ናቱ ድማ እቲ ኤርትራዊ መንእሰይ ብዛዕባ ኣካይዳ ናይ ዓለም ንክመሃር ኢና ንገብሮ ዘለና። ክሳብ መወዳእታ ምሳና ክትጸንሑ ብኽብሪ እናዓደምናኩም፣ መጀመርያ በዚ ኣገዳሲ ሓበሬታ ክንጅምር ኢና። እና የሚገርምህ ነገር አሁን ሲሄድ በጣም ከየት ነው የመጣኸው? ከኢትዮጵያ። በጣም የሚያሳዝን ሁኔታ ላይ ነው ያላችሁት። ችግራችሁ በጣም ተስፋፍቷል። እኛ እንዳውም ፈርተናል፣ ኢትዮጵያ የሚባል ሀገር ሊፈርስ ይችላል። ይሄ ሰውዬ በአጭር ጊዜ እናንተ አንድ ነገር ማድረግ አለባችሁ። ኢትዮጵያን ትልቅ ያዋረደ፣ ትልቅ ችግር ላይ የጣለ ሰው ነው የማይል ኬንያዊ፣ የተማረም ያልተማረም፣ የከተማ ሰው፣ ታክሲ ሹፌር ይሁን፣ የመንግስት ሰራተኛ ይሁን፣ የፖለቲካ ክፍል ይሁን፣ ምን ይሁን፣ ሰዎች ብዙ ፕሮፌሰር መሓመድ ሓሰን ኩሉ ግዜ ትኽክለኛ ስእሊ ናይ ኢትዮጵያ ዝበና እዩ። ኣብ ኬንያ ኣብ ዝኸድኩሉ ንኢትዮጵያ ዝፈልጥ ዘበለ ፖለቲከኛ ወይ እውን ንኢትዮጵያ ዝፈልጥ ዘበለ እንታይ ወሪዱኩም? ሃገርኩም ትፈርስ ኣላ። ገለ ክትገብሩ ክትክእሉ ኣለኩም። ሃገርኩም ኣብ ሓደጋ ወዲቓ ኣላ። ፈጺንካ ፈጺንካ ናብ ዕንወት ገጻ ትኸይድ ዘላ ሃገር እያ እናበሉ እዮም ዝነግሩና ዘለዉ ይብል ኣሎ። ናይ ኢትዮጵያ ውድቀት፣ ናይ ኢትዮጵያ ጥፍኣት፣ ናይ ኢትዮጵያ ዕንወት ንምህለል ዘለና ኮይኑ ዝስምዖ ሰብ ኣሎ። I am just reporting። ኣነ ከም ሓደ ሪፖርተር ወይ ኣናሊስት እንታይ እየ ዝገብር ዘለኹ? እቲ ካልኦት ዝብልዎ ዘለዉ፣ ነቲ ኩነታት ኣብ ባይታ ዘሎ ዝነግሩና ዘለዉ ንዑ ኢና ሪፖርት ንገብር ዘለና። ስለዚ እዚ ሓደ ካብቶም ኣብ ቀርኒ ኣፍሪቃ ካብ ዘለዉ ዝእመኑ ስኮላርስ ናይ ቀርኒ ኣፍሪቃ እንተበልና ወይ ከዓ ክብሪ ዝግብኦም ፕሮፌሰር እዩ። So ኣብ ኢትዮጵያውያን ኣብ ክሰምዑሉ ዝኽእሉ ባይታ መፂኡ ይዛረቦም ዘሎ። አሉ። በጣም ከገረመኝ አንዱ ግን እኔ አንድ ሴናተር፣ ኦሮምኛ የሚናገሩ ሴናተር የነበሩ ሰውዬ የዛሬ 3 ወር ውስጥ ያናገሩኝ ነው የገረመኝ። እሳቸውና ሌላ ሁለት የኦሮሞ ፖለቲሻን፣ የኬንያ ኦሮሞ ፖለቲሻን፣ መሐመድ አሉኝ። ያው ይሄ ሰውዬ መጀመሪያ ጊዜ ማርሰቤት የሚባል አካባቢ መርቶ አሉ፣ የኬንያን ኦሮሞቹን ሰብስቦ በኦሮምኛ አነጋግሮን ነበረ። እሺ፣ እንዴት? ሕጂ እንታይ እዩ ዝብል ዘሎ? ጭቡጥ ኣብነት ክባኩም ይብል ኣሎ። ናይ ኣብይ ኣሕመድ ድኻምነትን ሕምቀትን ኣብ ገለገለ ሰባት ዘይትፈልጡ ክትህልዉ ትኽእሉ ኢኹም። ቋንቋ ኦሮሞ ዝዛረቡ ኣብ ኬንያ ኣለዉ እዮም። ህዝቢ ኦሮሚያ ዝዛረቡ ኣብ ኬንያ ኣለዉ። ስለዚ ነቶም ኦሮሚያ ዝዛረቡ ህዝቢ ኣብይ ኣሕመድ ብቋንቋ ኦሮሚያ ዋዕላ ገይሩሎም ነይሩ። ሓደ ሰኔተር ናይ ኬንያ ኮይኑ ቋንቋ ኦሮሚያ ዝርዳእ ድማ ኣብቲ ኣኼባ ናይ ኣብይ ኣሕመድ ተሳቲፉ ብቋንቋ ኣዲኡ ክዛረብ ከሎ ሰሚዕዎ ኣሎ። እንታይ ተረዲኡ ካብቲ ኩነታት ንፕሮፌሰር መሓመድ ዝነገሮ ስምዑ። ነው ብዬ ጠየቅኳቸው። የሚገርምህ ነገር እኛ እንደመጣ በኦሮምኛ አነጋግሮን፣ እኔ እንዳውም አንድ ጥያቄ ጠይቄው ነበረ። ምንድነው የእርሶ ግምገማ ብዬ ስጠይቃቸው፣ አይ እኔ ያኔ ነው ይሄ ሰውዬ ለዚህ ትልቅ አገር ብቁ አለመሆኑን የተገነዘብኩት። ከዛን ጊዜ ጀምሮ ነው ስለሱ እኔ ምንም እንዳልሰማ የወሰንኩት። ሌሎቹም እንደዛ አሉ። እንዴ፣ እንዴት እንደዚህ ልትነቁ ቻላችሁ? አብዛኛው የኢትዮጵያ ሕዝብ እኮ በደስታ ነበር የደገፈው። እኛ የምናየው አሉ፣ የኬንያ ሰዎች በመሆናችን ትልቅ አገር ኢትዮጵያ፣ የሀገር ጎረቤታችን፣ የቀጠናው ትልቅ አውራ የሆነች ሀገር፣ ይሄ በዚህ ጭንቅላትና በዚህ አስተሳሰብ ሊመራ እንደማይችል ስለምናውቅ ነው። እንታይ እዮም እስከ ዝብሉ ዘለዉ? ናይ ብሓቂ ብቋንቋ ድዩ ሓደ ሰብሲ፣ መልሓስ ምልኣት ናይ ርእሲ እያ ትዛረብ። ስለዚ ኣብ ርእስኻ ዘሎ ፍልጠት ኢኻ ሰብ ደረጃ ሰርቲፊኬት ኣለኒ ዶ ዶክተር ኣለኒ ዶ ዘይኮነስ መልሓሱ ከፊቱ ሓሳባቱ ክገልጽ ከሎ ካብ ኢኻ ናይ ምዝራብ ዓቕሚ ኩሉ ሰብ ኣይኮነን ዘለዎ፣ ግን ሓሳባቱ ኣጣሚሩ ከመይ ገይሩ ከውጽእ ይኽእል፣ ደረጃ ናይ ትምህርቲ ኮምፕሪሄንሽን ካብኡ ኢኻ ትዕቅኖ። እዚ ሰብ እዚ ክዛረብ ምስ ሰማዕናዮ ብቋንቋ ኦሮምያ ከመይ ገይሩ እዩ ንሃገር ከመሓድራ ዝኽእል ዝብል ገምጋም መፂኡና። ከመይ ገይሩ ንኢትዮጵያ ዝኣክል ዓብዪ ሃገርሲ እዚ ሰብ እዚ ከመሓድሮ ክኢሉ? ቦይ ክንደይ ግዜ ኢና ከምኡ ኢልና ዘለና ንሕና። እዚ ሰብ እዚ ከመይ ገይሩ ነዛ ሃገር እዚኣ ከመሓድራ ክኢሉ ዘይኮነሲ ምናልባት መርገም ናይ ኤርትራ ስለ ዘለዎም ንኤርትራ ክብድሉ ስለ ዝደልዩ ንጥፍኣቶም መብዛሕትኡ ግዜ ብናይ ኤርትራ በትሪ ወይ ብናይ ኤርትራ ደምን መስዋእትን ዘይኮነ ባዕሎም ሃገሮም ከጥፍኡ ስለ ዝሓሰቡ ነዚ ሰብ እዚ ሂብዎም ይኸውን። ኣነስ ከምኡ እየ ክብል ዝኽእል እምበር ስለምንታይ ከምኡ ኮይኑ ኢለ ክጨቃጨቀሉ ዝኽእል ምክንያት ኣይረኣየንን እዩ ከም ጆርጆ ክሪኦ ከለኹ። ፕሮፌሰር መሓመድ ሓሰን ግን እቶም ኬንያውያን ቋንቋ ኦሮምያ ዝዛረቡ እዚ ሰብ እዚ ከመይ ገይሩ ነዚ ሃገር ይመርሓ ኣሎ ክሳብ ሕጂ ክርዳኣና ኣይክእልን እዩ። ኣተሓሳስብኡ ይኹን ንቅሓቱ ይኹን ደረጃ ፍልጠቱ ናይ ብሓቂ ዘስደምም እዩ ብምባል ኣስተማሲሎም እዩ ዝብል ዘሎ። ብኻልእ ኩሉ ሰብ እዩ ዓጢቑሉ ዘሎ። በዚ ኸዓ ስምዑ። ፈጠረበት ነው። አብይ አምና ሲናገር አንዳንዶች ወታደራዊ መፈንቅለ መንግስት ያስባሉ፣ አይሳካም፣ እናውቃለን ምናምን ሲል ነበረ። ራሱን እየሸወደ ነው። ምናልባት እሱ ከላይ ያሉትን አምስት 10 ጀነራሎች በተለያየ መልኩ ይዣለሁ፣ በገንዘብ ይዣለሁ፣ አስፈራርቻለሁ ብሎ አስቦ ሊያስብ ይችላል። That's not true. ከም ትሪእዎ ዘለኹም ጀዋር ድማ ብወገኑ እንታይ ዝብል ዘሎ? ኣብይ ኣሕመድ ኣብ ልዕለይሲ ዕልዋ ክካየድ ኣይክእልን እዩ፣ ንሕና መንግስቲ ገምጢልና ዝመፀና ኢና ገለመለ ኢሉ ብዙሕ ግዜ በቶም ጀነራላት ኣብ ልዕሊኡ ዝኾነ ክገብሩ ከም ዘይክእሉ ተኣማሚኑ ክብዳዕ እዩ ዝፍትን። ኦፍኮርስ ንብርሃኑ ጁላ ገይርዎ ዘሎ እውን ሓደ ከምኡ እዩ። ብርሃኑ ጁላ ኣብ ልዕሊኡ ዕልዋ ክገብር ኣይኮነን፣ ነታ ስልጣኑ ከማን ቦነስ ተዋህበቶ እዩ ዝመስል እዩ ዝበሃል። ስለዚ በዓል ብርሃኑ ጁላ ዕልዋ ክገብሩ ይክእሉን እዮም። ንዑ ክገብርዎ ዝኽእሉ ግን ንሱ ክግምቶም ዘይክእሉ ሰባት እዮም ክኾኑ ዝኽእል እዩ ዝብል። ጀዋር ድማ ብተደጋጋሚ ዝፅሕፋን ዝዛረባ እንተሎ ካብቶም ጀነራላቱ ካብቶም ወታደራውያን መኮንናት ሽግር ክገጥሞ ምዃኑ ሰብ እዚ ዝነግር። መንግስቱ ሃይለማርያም እኮ ጀነራል ኣይነበረን፣ ኮሎኔል እዩ ነይሩ። ስለዚ ኣብ ጥቅኡ ዘሎ ሰብ ኣይኮነን ክኣልዮ፣ ተራ ሰብ ወይ እውን ኣብ ትሑት ደረጃ ስልጣን ዘሎ ነቲ ኩነታት ነቲ ብኮ ናይቲ መንግስቲ ብኮ ናይ ኣቢ ዘንብብ ዘሎ ካብኣቶም እቲ ለውጢ ክመፅእ ዝኽእል ዝብል ዘረባ ብተደጋጋሚ ካብ ብወገን ጀዋር ዝወፅእ ዘረባ ኢና ንሰምዕ። እዚ እቲ ሓደ ወገን ናይቲ ዘረባ ክኸውን ከሎ ብካልእ መንገዲ ድማ ምናልባት ቁሩብ ክመረና ዝኽእል እውን ክንርኢ ክንፍትን ኢና። ወሪዛት እንታይ ኢና ክንርኢ ሕጂ? እሳቶም ሃገሮም ትፈርስ ከም ዘላ ኢና ንርኢ ዘለና። ሃገሮም ትፈርስ ከም ዘላ ግን ክኣምኑ ይደልዩን እዮም። ቢካዝ ኩሉ ግዜ ኣጀንዳ ናቶም ንኤርትራ ምእላይ ደኣ እምበር ካልእ ዓቕሚ የብሎምን ወይ ካልእ ፕላን የብሎምን። ኣብዚ እስከ ስምዕዎም፣ ናይ ኤርትራ ሕማቕ ጽቡቕ ኮይኑ ስለ ዝስምዖም። And north of Assab to Ras Kassar and Karora, what we find is it was given to Italy. So the Italians set up their administration in Massawa first and then in the highland area to Asmara, which became its capital. So the Italians set up their colonial administration and they began to choose a name for their newly baptized, I would say, colonial territory. So the Italian parliament, the Italian cabinet at the time, they discussed. They even suggested names. Among the suggested names were, one was Eritrea, the other was Saba or Sheba, Queen of Sheba of Ethiopia. What is the meaning of Eritrea? Eritrea is a Greek word. እንታይ ክገብር ዝፍትን ዘሎ እዚ ባሻይ ሕጂ ታሪክ ናይ ኤርትራ፣ ኤርትራ ስርሓት ወይ እውን ምህዞ ናይ ጥልያን እያ ኢሉ እዩ ነቶም ኢትዮጵያውያን ክእምኖም ዝፍትን ዘሎ። ኣብ 1890 ዝተማህዘት ሃገር እያ፣ ሃገር ኣይነበረትን። ስምዕዎ ክንሰማ ኢና። ምክንያቱ ኣነ ከምዚ ክብሉ ከለዉ ብዙሕ ሰብ ከም ዝቁጣዕን ከም ዝሓርቕን ይፈልጥ እየ። ግን እቲ ዝበለፀ እዚ ዓይነት ዘረባ እዚ ንኤርትራውያን ኣብ ኤርትራውነትና ኣበርቲዕና ንክንሰርሕ፣ ኤርትራውነትና ንክንዕቅብ፣ ሓድነትና ንክንፈጥር እዩ ዝሕግዘና። ምክንያቱ ፀላኢኻ ክፀርፈካ ከሎ ክሕርቀካ ይኽእል እዩ። እቲ ሕርቃን ግን ሃገራዊ ስምዒትካ ንክትሕይል እዩ ዝገብረካ። ስለዚ እዚኣቶም ዓቢ ቦነስ እዮም ንዓና። ንቐፅል። Eritreos means Red Sea. Red Sea denoting or meaning the sea, south of the Gulf of Aqaba, all the way to the Bab el Mandeb. That's we call it the Red Sea. The Greeks called it at their time, the Greek Empire, Eritreos, Eritrea. So they baptized this new territory that we call Bahre Negash as Eritrea. So there was no country called Eritrea. There was no citizens called Eritrea before 1890. But after 1890, 91, yes, there is the Eritrean colony. And in ሕጂ እቲ ዘረባ ናቱ ቅድሚ 1890 ኤርትራ ትበሃል ሃገር ኣይነበረትን። ኤርትራ ዝበሃል፣ ኤርትራውያን ዝበሃሉ ሰባት ድማ ኣይነበሩን። እዚ ምህዞ ናይ ጥልያን ከም ዝኾነ እዩ ዝዛረብ ዘሎ። ሲምፕል ኮስችን። ኢትዮጵያ ዝበሃል ሃገር ከ ነይሩ ዶ? He doesn't address that. ነዚኣ መልሲ የብሉን። ኢትዮጵያ ዝበሃል ሃገር ከ ነይሩ ዶ? መዓስ እዩ ኸ ኮይኑ? መዓስ እዩ ቆይሙ እቲ ኢትዮጵያ ዝበሃል? ኣብ ቀረባ ግዜ እውን ኣምፅኤልኩም ነይረ። ሓውና ብፃይ ሲራክ ዝፀሓፋ፣ ሲራክ ክፍለ ዝፀሓፋ መፅሓፍ ተሪኹማ። ንሃገራት ኣደነት እንተዝህሉ ነይሩ፣ ኤርትራ ነቲ ኢትዮጵያ ዝበሃል ዘሎ ኣዲኡ እዩ ዝኸውን። ምክንያቱ ኤርትራ ዝበሃል ከም ሃገር ቅድሚ እቲ ኢትዮጵያ ዝበሃል ዘሎ መኒሊክ ኣብ ሓደ ዳስ ኮይኑ ዘቆመ ሃገር ቅድሚ ኤርትራ ይቆይሙ። ስለዚ why is that important? ነዚኣቶም ከምፅኡ ከለዉ ነቲ ክፋል ናይቲ ታሪክ ዲስቶርሽን ይብልዎ። እዚ ደይ መደይ ኢልካ ክፋል ናይ ታሪክ ትሰርቕ፣ ናትካ ገዲፍካ ኣብ ናይ ካልኦት ክትፈላሰፍ ክትጅምር ከለካ ደይ መደይ ኢልካ ነቲ ኢትዮጵያዊ ስምዒት ንምልዕዓል እዩ። ንቐፅል። 1941-42 and the federation, and then since 1991, yes, there is a country called Eritrea. So we need also to really take a look at how Eritrea came to be, how an Eritrean nation came to be. It's not a 1,000 years old nation. It's a colonial administration that was baptized with a name called Eritrea in 1890. So when we speak sometimes, knowingly ካልእ it doesn't matter መኣስ ቆይማ እዛ ሃገር እዚኣ ናይ ኤርትራ እቲ ዘረቡ እሞ ንግደፎ። እዚ ሰብ እዚ ብዛዕባ ደቡብ ሱዳን ኣብ 2011 ዝቆመት ሃገር ብዛዕባ ይዛረብን እዩ። ብዛዕባ ኣቃውማ ናይ ደቡብ ሱዳን ታሪካዊ ግዝኣታ ይኹን ገለ ኣይዛረብን እዩ። ድሕሪ ኤርትራ ትማል ትማሊ ብቻሪቲ ዝቆመት ሃገር ክንብላ ንኽእል ኢና። ብመንፅር ናይ ኤርትራ ክትሪኣ ከላ ኤርትራ ደማን ኣዕፅምታን ከም ሕሱም ናይ ኣሽሓት ጀጋኑ ደቃ ደም ከስኪሳ ልዕሊ 30 ዓመት ተቃሊሳ ሃገር ዝኾነት እያ። ነዊሕ ታሪክ ድማ ዘለዋ ሃገር እያ። እስከ ድሓን 100 ዓመት እኮ እኹል ትሩፍ ታሪክ እኮ እዩ። 100 ዓመት እኹል ትሩፍ ታሪክ እዩ። ልዕሊ 100 ዓመት እንታይ ክደሊ? እስከ ድሓንቲ ናይ ኣሽሓት ዓመታት ግደፎ። ብዛዕባ ካልኦት ሃገራት ከምዚ ኢሎም ኣይፈላሰፉን እዮም። They always እዚ ፍልስፍና ናቶም ኣብ ልዕሊ ኤርትራ እዩ። እዚ ኸ ኣብ ልዕሌና ዘለዎም ሰይጣናዊ ኣጀንዳ ጥራይ ዝነግረካ። ንቐፅል። Unknowingly, wrongly or right, wrongly, that Eritrean people, Eritrean this and that, it is a new phenomena of 100 plus years phenomena. Those are not, I would like to underline that. Okay. Now, Djibouti, the same thing. It used to be called the territory of the Afars and the Issas by the French. When independence time came, they chose the name of the Djibouti port, the mouth of Bab el Mandeb. So they gave it this word to the name of the new colony called Djibouti. But Djibouti already existed as a port at the time. You see? In Kenya, the same thing, literally. The Kenyan Highlands, the British chose a name. What shall we call it? ኩሉ እዚ ዝብሎ ዘሎ ዘረባ ፐርሰይ ሕማቕ ወይ ፅቡቕ ኣይኮና ንብል ዘለና። እቲ ፍሬሚንግ ንምንታይ ዕላማ እዩ ዝጥቀመሉ ዘሎ ነቲ ዘረባ ጥራይ ክትጥቀም ዘለካ። ኢትዮጵያ ጥንታዊ ስልጣነ ኩሉ ዘለዎ ናይ ሽሕን ገለመለ ናይ 2,000 3,000 ታሪክ ዘለዎ ሃገር ክኸውን ከሎ እተን ካልኦት ግን ናይ ትማሊ ሃገራት እየን። ሕጂ እንኮላይ በቲ ዘረባ ናቶም በቲ ኣርጊመንት ናቶም ወይ ከዓ ስነ መጎት ናቶም ብዛዕባ ኣፍ ደገ ባሕሪ ብዛዕባ ጅቡቲ እዮም ክዛረቡ ዝግብኦም። ሓቂ ንምዝራብ ንግደ ሓቂ ወደብ ናይ ጅቡቲ ብውዕላት ናቶም እውን እንተኾነ ንጅቡቲ ብጉዳይ ናይ ጅቡቲ ዲቤት ክገብሩ ምኻሉ ነይሮም። ኣብ ናይ ዓለም ቤት መጋባእያ ከይዶም እውን ክዛረቡ ምኻሉ ነይሮም። ኦፍኮርስ ኣይዕወቱን እዮም፣ ምክንያቱ ህዝቢ ጅቡቲ ናይ ነፍሲ ምርጫ እውን ስለ ዘለዎ። ተዲኹም ኣለዎም ክንዲ ምንታይ ታሪካዊ ብላብላ ኣለካ ስኻ ህዝቢ ጅቡቲ ድማ ናይ ነፍሰ ምውሳን ስልጣን እውን ስለ ዘለዎ። ስለዚ ኩሉ እዚ ዛንታ እዚ ንምንታይ ዕላማ እዩ እንድሕር ኢልካ there is only one goal። ከመይ ጌርካ ነቲ ኩነታት ነቲ ታሪክ ጠማዚዝካ ተበላሽዎ፣ ብኡ መንፅር ድማ ነቲ ናይ ኢትዮጵያ ግራንዲዮስ ከምዚ ንምትዕብባይ ክጠቕመና ኢሉ ተባሂሉ ዝተገበረ እዩ። Asmara, like Piccolo Roma, because there was an expectation that, especially in the 1920s and 30s, the Duca d'Aosta and the prince that was delegated as the ruler of the Italian colonies in Libya, in Mogadishu, Somalia, and Eritrea, that of his visit. So they built wonderful little towns as a photocopy of Italy. But what we found in reality at the time was there was apartheid. Apartheid is a Dutch word. Apartheid, separateness. Anyway, ናንሰንስ እንዲ እቲ ዘረባ። ንቐፅል እቲ ድራማ ዘሎ ናብ ኢትዮጵያ ካልኣይ ተኻክበኩም እየ። ብወገን ተጋሩ እውን ተመሳሳሊ ፕሮፓጋንዳ ይመፀና ስለ ዘሎ፣ ብዛዕባ ታሪክ ናይ ህዝቢ ኤርትራ ክፈላሰፉ ከለዉ ታሪክ ህዝቢ ኤርትራ ክነግሩ ስለ ዘሎ ኣይኮነን። ናይ ኤርትራ ድኻምነት ንኤርትራ ኣካል ናይ ኢትዮጵያ ከም ዝነበረት ንምግሃድ ወይ እውን ኢትዮጵያ ኩሉ ግዜ ቅድሚ ኤርትራ ከም ዝኾነን እቲ ናይ ኤርትራ መሬት ናቶም ከም ዝኾነ እቲ ኣፍ ደገ ባሕሪ ዝሓትዎ ዘለዉ ዝግብኦም ንምዃኑ ንምግሃድ ዝጥቀምሉ ዘረባ እዩ። ስለምንታይ ከምኡ ኢልካ ንብሎም ኢና? ፀላኢና እዩ። ፀላኢ ድማ ኩሉ ግዜ ንዑ ብዝጥዕመይ ታሪክ ክነግር ዝደሊ። ንሕና ናትና ነቲ ናቶም ዲባንክ ምግባር ናትና ታሪክ ምንጋር ድማ ናትና ግደ ይኸውን ማለት እዩ። ኣብዚ ራእዩ ሕጂ። Bye bye. No money, no money. All right. First thing we got, we gave it away. እዚ ንፕሮፓጋንዳ ክገብር ኢሉ ንኣዲስ ኣበባ፣ ኣዲስ ኣበባ ዱባይ ኣይኮነትን ኢሉ ፕሮፓጋንዳ ክገብር ኢሉ ዝኣተወ እዩ ነይሩ። ርግፀኛ እየ ፅቡቅ ገይሮም ክንክን ይገብሩሉ ነይሮም። ዘጋጥም ኣብ ፅርግያ። No, no food. And get your food. First thing we got, we had to give it away straight away to the kid on the street. So, Yes. Brother, And get your food. Thank you, brother. Please. So I think we're gonna see how he, brother, go back, okay? Angry. No, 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 no food. ኢትዮጵያ ጽቡቕ ዝኾነ ማርኬቲንግ ዝሓሰብዋ ኣብታ ናይ ኣቢ ኣሕመድ ባዕሉ ዝበሎም ገጻ ወሪዳ እታ ጉዳይ ማለት እዩ። Angry food. No food, brother. You just go. ንሱ ብዛዕባ ኢትዮጵያ ክሳዕ ክንደይ፣ ኣዲስ ኣበባ ክሳዕ ክንደይ ጽብቕቲ ክገብር ይደሊ። በዚ ድማ ጠምየ ኣለኹ ገለ እንተለካ እንዳሃበኒ ኢሉ ቤላ ጌራ ኣብታ ቪድዮ ኣትዎ ማለት እዩ። No money. No money, really, no money. No, no money. All right, guys. Four, five, six. Brother, just go back, okay? One, two, three, four. Okay, let's change. Let's change our direction at least. So, what I was trying to say, first thing we got, we had to give it away. I actually have to consider. I have to consider. I have to consider if እዚ ደይ መደይ ኢሉ ዝመፀ ሰብ I want to keep my jewelry and things like this. Maybe I will take them off, but in here, oh, this brother is still following me. This is gonna be a really complicated video series. Also around the church, asking for money. They're just kind of like living there as well. So you can see the poverty, all these high buildings and fancy places, but also people are struggling a lot. We have got a flower shop here. We have got a Anyway, እቲ ኣብ ዲስፓሪቲ ነቲ ኣብ መንጎ ዘለዎን ዘይብሉ ናይ ሰማይ ምድርን ፍልልይ እንዲ ኢትዮጵያ ዝኸደ ቀዳማይ ትርእዮ ፓላሶታት ትርኢ። ኣብ ዝኸድካዮ ኣንጎሎ ለይቲ የለ ቀትሪ የለ ልመና በማይት ኣሽሓት። ቤተ ክርስቲያናት እንድሕር ከይድኩም ዳርጋ ማዕረቲ ደኳኲን ብምሉእ ኣንጎሎታት ናቱ ብዝልምኑ ዝመልአ እዩ። ስለምንታይ ከምኡ ኮይኑ? ንኢትዮጵያውያን ክፈርድ ኢለ ኣይኮንኩን። ኣብ መንጎ ዘለዎን ዘይብሉ ናይ ሰማይ ምድርን ፍልልይ ስለተፈጥረ። ተረዲኹምኒ ኣለኹም? ኣዝዩ ክቡር ናይ ሚልዮናት ዶላራት መኪና ዝዝውሩ ናይ ሚልዮነራትን ናይ ሚልዮነር ላይፍ ስታይል ዘለዎም፣ በቲ ድማ ዝብላዕን ዝስተን ዘይብሎም፣ መሕደሪ ዘይብሎም ካብ ገጠራት በማይት ኣሽሓት እዮም ዝኣትዉ። ስለዚ ኣገይን ኣብ ገጠራት ኢንቨስት ዘይጌርካ ኣብ ከተማ መፂኦም ደቂ ሰባት እዮም ክልምኑ እዮም። ኣቢ ኣሕመድ እውን ኣይሓብኣን ነዚኣ ጉዳይ እዚኣ። ለማኝ ሀገር ነች። ለማኝ ደጅ ጠኝ በየሄድንበት አይደለም እንዴ? ማንለምንበት ቋንቋ አለ? ኢትዮጵያ ድሃና ለማኝ ሀገር ነው። ፔሪየድ። ኢትዮጵያ ለማኝ ሀገር ነች። ለማኝ ደጅ ጠኝ በየሄድንበት አይደለም እንዴ? ማንለምንበት ቋንቋ አለ? ኢትዮጵያ ድሃና ለማኝ ያ፣ ኢትዮጵያ ለማኒትን ድኻን ሃገር እያ። ዘይንልምነሉ ቦታ፣ ዘይንልምነሉ መድረኽ ድማ የለን ኢሉ ገለ ካብተን ውሑዳት ሓቂ ተዛረበን እንተለዋ እዛ ዘረባ እዚኣ እያ ነይራ። ኣብ ኤክስ ናተይ ፖስት ገይራ፣ ብዙሕ ሰብ ቅድሚ ሕጂ ኣቢለያ ነይረ፣ ብዙሕ ሰብ ሼር ዝገብራ። ብኣፎም ኢኻ ትሕዞም ነዚኦም። 10 ግዜ ለመንቲ እዮም፣ ወግዓውያን ለመንቲ እዮም። መንግስቶም ኣብ ላዕሊ ዘሎ ለማኒ እዩ፣ ታሕቲ ክወርድ ከሎ ድማ the same ባህሊ ኢና ንርኢ። ስለዚ እቲ ምልማን ሰብ ተተሸጊሩ ክልምን ይኽእል እዩ፣ ግን ምልማን ከም ባህሊ ክኣቱ ከሎ፣ ስርቂ ከም ስራሕ ክኣቱ ከሎ፣ እቲ ዝኸፈ ሕብረተሰብ ክፍጠር ከም ዝኽእል። በል ተዛረብ ብዛዕባ ታሪኽ፣ በል መሃሮ ነዚ መንእሰይ ተበልካ። ኣብዚ ኸ ስምዑ፣ እቲ ህውተታ ካብዚ ተጋሩ ኢሊት ናይ ትግራይ ዝመፅእ ዕብዳን እስከ ንእሽተይ ስምዑ። እዚ ኸ ፅቡቅ ጌርና ክንዛረበሉ ኢና። ገብሮ ይክእልን። ስለዚ ሎም መዓልቲ እንታይ ክገብር፣ ነዚ ብራኸ ሾው ተጠቂመ ምእንቲ እቲ ሰብ እውን ክመሃረሉ፣ ካብ 17 ክፍለ ዘመን ዝነበረ ታሪክ ናይ ትግራይ ሕፅር ምጥን ብዝበለ መገዲ ከቕርቦ ደልየ ኣለኹ። ብ 17 ክፍለ ዘመን ማለት ካብ 1620 30 ኣከባቢ ክሳብ 1680 ዓመተ ምህረት ዘሎ ትግራይ ብጣዕሚ ዓባይ ዓባይ ሃገር እያ ነይራ። ዋላ እውን ኣካል ኢትዮጵያ ትንበር እምበር ኣውሮጳውያን ከም ኪንግደም ኦፍ ትግራይ፣ ትግራይ ርእሱ ዝኸኣለ ግዝኣት ከም ዝነበረ ገይሮም ዘቕርብዎ። ካብቶም ኣቐድም ኣቢሎም ናብ ትግራይ ዝመፁ ሚስዮናውያን ድማ ክልተ ደቂ ፖርቱጋል ኮይኖም ማኑዌል ባራዳስ፣ ማኑዌል ኣልሜዳ እዮም ዝበሃሉ። ክልቲኦም ማኑዌል ይሽሞም፣ ኣማኑኤል ንምባል እዩ ብናይ ፖርቹጊዝ ኣዘራርባ። ሕጂ ማኑዌል ባራዳስ ኣብ ፍረሙና ትበሃል ንእሽተይ ዓዲ ቁሸት ኣብ መንጎ ዓድዋን ኣክሱምን እዩ ዝነብር ነይሩ። ናይ ካቶሊክ ሚስዮናዊ እዩ። ነቲ ከባቢ እውን ናብ ካቶሊክ ንምቕያር ንክሰብኽ ፈቲኑ ነይሩ፣ ግን ኣይተኻእለን። ሓደ ሰብ ጥራይ ምስኡ ዝሰርሕ ነበረ፣ ኣጠሚቑ ቋንቋ ፖርቹጊዝ እውን ከም ዝኽእል ገይሩ ዘምሃሮ፣ ብዘይተፈልጠ መገዲ ተቐትለ። ምስ ተቐትለ ባራዳስ ሰንቢዱ ንባዕሉ ካብ ትግራይ ሃዲሙ ንየመን እዩ ዝኣቱ። ኣብ የመን ምስ ኣተወ ብ1634 ዓመተ ምህረት፣ ቅድሚ 391 ዓመት ማለት እዩ፣ 400 ዓመት ዳርጋ ቀሪቡ እዩ። ኣብ የመን ኮይኑ ናይ ትግራይ ናይ ታሪኽን ጂኦግራፊን ጸብጻብ፣ Historical and Geographical Account of Tigray ኢሉ እዩ ዝጽሕፍ። እታ መጽሓፍ ብጣዕሚ ብጣዕሚ ከመይ ዝመሰለት መጽሓፍ፣ ብዙሕ እያ ጠቒማትና። ብሕልፊ እኳ ንዓይ ንኽካታዕ እዞም ትምክሕተኛታት ብሕልፊ ናይ ወልቃይት ናይ ጸገዴን ብጣዕሚ እያ ጠቒማትኒ። እታ መጽሓፍ ምእንቲ ሰብ ክፈልጣ እዚኣ እያ። ኣብዚኣ ጥራይ እስኪ ኣነ ናተይ ርእይቶ ክበኩም። ኣነ ዝገርመኒ ሲ ሓደ ካብቲ ፖርቱጋል ዝመጸ ሚስዮናዊ ኣብ ትግራይ ንውሑድ ዓመታት ተቐሚጡ ካብ ሃዲሙ ከይዱ ኣብ የመን ከይዱ ብዛዕባ እታ ትግራይ ዝጸሓፎ ተባሂሉ ንኽካታዕ ከም ጭብጢ ትኾነኒ እያ ክብል ከሎ፣ እቲ ፖርቱጋላዊ ክጽሕፍ ከሎ እንታይ ዕላማ ነይርዎ ኢሉ ዝሓትት ዘሎ፣ ንመን እዩ ኸ፣ ንመን ኣጀንዳ ኢሉ ኸ ጽሒፍዎ? ብርግጽ ከ ነቲ ንሱ ዝዛረቦ ዝነበረ ታሪኽ ክትጽሕፍ ከለኻ ልክዕ ከምዚ ጽንጽዋይ ትጽሕፍ ዘለኻ እንድዩ፣ ንዓኻ ብዝተረድኣካ ንስኻ ደስ ንዝበለካ ከተጉልሕ ኢኻ ትጽሕፍ። ጸሓፍቲ ከምኡ እዮም ኩሉ ግዜ። ኩሉ ሰብ ዝጽሕፍ ናቱ ኣብ ርእሱ ዘለዎ ስእሊ ንኽቐርጽ ኢሉ እምበር ኦብጀክቲቭሊ ሓቂ እዩ ዝጽሕፍ ኢልካ ክትዛረብ ኣይትኽእልን ኢኻ። ጻዕዳ ዝጸሓፋ ንሳ እያ እቲ ሓቂ ኢሉ ዓቢ ሰብኣይ እዩ እዚ ንርእዮ ዘለና። ተርዲኹም ኣለኹም? ኣብ ኤርትራ ትግራይ ዝበሃል ሜንታሊቲ የለን። ትግራይ ዝበሃል ሜንታሊቲ የለን። ሎም ሎሚ ክንሪኦ ከለና እኮ ትግራይ ዝበሃል ኣብ ትግራይ እውን ከምዘየለ ኢና ንርኢ ዘለና። እዚኣቶም ግን ነቲ ትግራይ ዝበሃል ናብ ኤርትራ ንምስሓብ ዘይከድዎ መንገዲ የብሉን። ንእሽተይ ንስምዓዮም። ኤንድ ንዓና ዝምልከት ኣርእስቲ ኣይኮነን። ተደልዩ ኣብቲ ትግራይ ከም ድሌቱ። Historical Geographical Account of Tigray ዝብል ብ1996 ተተርጒማ ካብ ፖርቹጊዝ ናብ ኢንግሊሽ ሽዑ ዝረኸብክዋ እዛ መጽሓፍ እዚኣ። ደሓን እቶ፣ ፕሮፌሰር ፓንክረስ ካርታ ሰዲደልክ ነይረ። ክትረአ ተኽኢላ፣ ተውፅዋ ተለመደ እውን ኣለዎ። እቲ ውሽጡ ኩሉ ዝርዝር እዩ ዝፅሕፍ ማኑኤል ባራዳስ። ሕጂ እንታይ እዩ፣ ኣነ ከመዛዝኖ ከለኹ፣ እዛ ሕጂ ዘላ ትግራይ ምስ ምዕራብ ትግራይ ሓዊስካ ማለት እዩ። 20,400 ኣከባቢ እያ፣ ስኩዌር ትርብዒት ማይል እያ እዛ ሕጂ ዘላ ትግራይ፣ እዛ ዘመናዊ ትበሃል። እታ ባራዳስ ኣቕሪብልና ዘሎ ግን ቅድሚ 390 ዓመት ዝነበረት ትግራይ ኣብቲ ናተይ ናይ ካርቶግራፊ ናይ ጂኦግራፊ ዲፓርትመንት ከይደ ሓቲተዮም ሓጊዞምኒ። 80,000 ስኩዌር ማይል እዩ እዚኣ ስፍሓታ ኢሎምኒ። Keep dreaming። ሕልሚ ክቕጽል እዩ። ኣብዚ ስምዑ ሕጂ እቲ ሕልሚ ሃርገፍገፍ ናበይ ከም ዘብጽሓካ። ዝህበካ ዘለኹ ታሽዓ ዝተሰማማዕናላ ናይ ግዜያዊ ምምሕዳር ኣካል ክኸውን እዩ። መረፃ ተገይሩ ድሕሪኡ ጭራ Give me a second. ሓና እዩ ዝብል ሓሳብ ከም ዝነበረኩም ደደቢት ሚድያ እውን ይፈልጥ። ኣብኡ ሕጂ እንታይ ክትውዕ? ሕዚ እውን ኣለና። ኣነ እኮ እብለካ ኣለኹ፣ እቲ ህዝቢ ሓደ እስካዕ ዝኾነ ዋላ ህዝቢ ዓፋር እኮ ሓደ እዩ። ኣንታ እወ፣ እሞ ንሱ እንድየ ዝብል፣ ዩናይትድ ክኾና ዝኽእላ ከባብታት ፈልየ ክነግረካ ይኽእል እየ። ብባህሊ፣ ብታሪኽ ኤርትራ ዝሓዘ ኢለ እየ ዝሓስቦ ኣነ። ኣነ ዝሓስቦ እዩ። ክቕበሎ ድዩ እቲ ጀነሬሽን? ኣነ እንዳሃለኹ ብህይወት ድዩ ክኸውን? ደቅና ደቂ ደቅና ድዮም ክገብርዎ? ኣይፈልጥን። ክኸውን ከም ዝኽእል ሓደ ግዜ ግን እፈልጥ እየ። እዚ ማለት ግን ትብጽሓና ባሕሪ ማለት ድዩ? ብትኽክል። ከመይ ገይሩ? ይብጽሓና ማለት እዩ። ክልተ ነገር ኢና ኣቕሪብና ይብጽሓና ክንብል ከለና። ቁጽሪ ሓደ ታሪኻዊ መሰረት ኣለዎ ኢና። ኦኬ፣ ወለድና ገና ናተይ ኣቦሓጎታት ዝበጽሑ ዝሕልውዎ ዝነበሩ ባሕሪ። ስለዚ ሎሚ ስለ ዝተፈለየት ሕጊ ዓለም ዝብሎ ኮንቬንሽንስ ዝብልዎ ኣንቢብካ ክርከብ ዝኽእል ሕጊ። እቲ ድሪምስ እዩ፣ እቲ ሕልሚ ዘሎ ጥራይ ብሓደ ክምልሶ ስለ ዝኾንኩ ኣነ። ባጋድስ ቀይሕ ባሕሪ ጉሮሮና እዩ፣ ጉሮሮና እዩ። ኣነ ምስ ሞትኩ ኣብቲ ጥቓ ቀይሕ ባሕሪ ቅበሩኒ ተኽኢልኩም፣ ተዘይክኢልኩም ድማ ገጸይ ርእሰይ ናብ ቀይሕ ባሕሪ ከም ጥምት ጌርኩም ቅበሩኒ ኢሎም ተዛሪቦም ይበሃል። ሕጂ እዛ ቀይሕ ባሕሪ ክንደይ ዘረባ እዩ ዘሎ። ንሳቶም ግን ብዓንተውኡ እውን ቀይሕ ባሕሪ ጉሮሮና ይብሉ ነይሮም። እኮ ሓጊዝና ኣሎ እዩ ብኡ መዳይ። እዚ መንግስቲ ኤርትራ መታወቂያ ወይ ድማ መለለይ ካርዲ ኣብ ትግራይ ምሃብ ጀሚሩ ኣሎ። ፍጹም over my death both here ሞት ኣለኹ ማለት እዩ። ሓደ እዚ ባንዴራ ምትካል ጀሚሩ ኣሎ። ቦርደር ሓድነት ዝነበረ ጥሒስዎ ኣሎ። ሞት ኣለኹ ማለት እዩ ብርሃን። ኣይትኾን። ኤርትራ ሻዕብያ ኣዋና ከባጭወና ኣየድልየናን፣ ሓደ እንዲና ዝብል ኢምፕሊኬሽን ኣለዎ። ግን ኣብቲ ካሊእ ስርሑ እኳ ሰይጣን እንተኾነ፣ እዚ ህዝቢ እዚ ተፈላልዩ ክነብር የብሉን ዝብል ብመሬት ጀሚርዎ ኣሎ እቲ ሓድነት ብተግባር። ኤርትራ ሻዕብያ ኣዋና ከባጭወና፣ ሽንቱ ክሸነልና ብሰንኪ ደብረጽዮን። እታ ንሕና ዘይንስማዕማዓላ ኣብቲ መታወቅያ ጊመል ወዲ ጊመል ንዓና ዘይገልጽ ሎጎ ስለ ዘለዎ ብሓንሳብ ከፍ ኢልና ምስቲ ህዝቢ ጊመል ድዩ ኣብቲ ሎጎ ኸውን ኣኽሱም ሓወልቲ። ፍጹም። ሕጂ እንታይ እዩ ዘርእየካ? ጽምብላልዕሲ መዓኮራ ዘይከደነት መሬት ትኸድን እዩ ዝበሃል። እዞም ሰባት እዚኣቶም እቲ ድሪምስ ናቶም ታሽዓ ዝተሰማማዕናላ እዚኣ ትሪእዋ ኣለኹም። እዚ እቲ ትግራይ ዝበሃል ዝነበረ እዩ እቲ ቀደም። እዚኣ ንኢሳቶም ናብ ኤርትራ ገጾም ከስፋሕፍሑ እዩ ነይሩ እቲ ሕልሚ ናቶም፣ ሕልሚ ዓባይ ትግራይ ማለት እዩ። ኣገይን ኣነ ክንደይ ግዜ ጠቒሰ እየ። ስሱዕ ከልቢ እንታይ እዩ ዝገብር? ኣብ ኣፉ ዘላ ዓፅሚ ኣብ ቀላይ ክሓልፍ ከሎ እታ ኣብ ኣፉ ዘላ ዓፅሚ ኣብቲ ቀላይ ክልተ ኮይና ምስ ተራእየቶ፣ እምበኣር ነታ ኣብ ቀላይ ዘላ እውን ተወሲኸ ክልተ ክኾነኒ ኢሉ ናብቲ ቀላይ ዘሊሉ ኣትዩ ነታ ሓንቲ ከሲርዋ እዩ ዝበሃል። እዞም ሰባት እዚኣቶም ድማ ዘይናቶም ከቋምቱ ነቲ ዝነበሮም ካብ መዓልቲ ናብ መዓልቲ ይኸስርዎ ኣለዉ። ቃል ብቓሉ እየ ዝብለኩም ዘለኹ። ቃል ብቓሉ ኩሉ ዝነበሮም መሊሶም ክኸስርዎ ከም ዝኽእሉ ጥራይ ኢና ንርኢ ዘለና። ምናልባት እዛ ዘረባ እዚኣ ስለምንታይ ኢኻ ክሳዕ ክንዱ ትዛረቦም ዘለኻ ንዝብል፣ let's see here። ህወሓት ኣብ ስልጣን ኣብ ዝነበረሉ፣ ኣብ ኣራት ኪሎ ኮፍ ኢሉ ኣብ ዝነበረሉ፣ ሕገ መንግስቲ መለስ ብዝመርሖ መንገዲ ክፅሕፎ ከሎ መበል 39፣ ዓንቀፅ 39 ንምንታይ ፅሒፍዎ? ሕማቕ ግዜ እንተመፅዩ እቲ ሃገር ብመሰረቱ ክሰርሓ ከሎ ክትብተን ከም ትኽእል ገይሩ እዩ ሰሪሕዋ። ምክንያቱ ኣብ ኤትኒክ ፌደሬሽን ሓደ ንዓሌቱ መሰረት ናይ ኣይደንቲቲ ናይ ሃገር ዘይኮነ በብዓሌቱ ኣይደንቲቲ ገይሩ ንክቕፅል ማለት እዩ። ብከምዚ ዝቕፅል ሃገር ስለ ዘየለ ሃገር ክትምስርት ኮይንካ መሰረቱ ሃገራዊ ስምዒት ክትፈጥር ኣለካ። ከም ሃገር ክስምዖ ዝኽእል ዜጋ እንተዘይፈጢርካ ድማ ኣብ መወዳእታ እታ ስኻ ዝገበርካዮ ውፅኢት ናታ ኢኻ ትረክብ። ስለዚ nothing surprising ኢትዮጵያ ዘላቶ ሕጂ ውፅኢት ናይቲ ንሶም ዝገበርዎ እዮም። እሱ ጥራይ ዘይኮነ ግን ኣርቲክል 39 ኣብቲ ሕጊ ቅዋም ዝበልዎ ምእታዎም by definition እንታይ ዝነግረካ? እቲ ሃገር ንክትብተን መደብ ከም ዝነበረ፣ ኢትዮጵያ ኣብ ገለ ነጥቢ ንክትብተን ክብትና ዝኽእል ሓይሊ ድማ እቲ ትግራይ ዝበሃል መዝሚዙ ፀጊቡ ዘድልዮ ምስ ፀገበ ገዲፉ ናብ ትግራዩ ሃገር ክገብር ከም ዝኽእል፣ ነዛ ሃገር ትኸውን ፅባሕ ትግራይ ድማ ካርታ ናይ ዓባይ ትግራይ ዝብል ቀፃሊ ዝሰርሑሉ ዝነበሩ እዮም። እቲ ካርታ ናይ ዓባይ ትግራይ ድማ ናብ ኤርትራ ገፅካ ንምእታው እዩ ነይሩ እቲ ሕልሚ። ዓፋር ድዩ ገለገለ ወሲድካ ካብ ኤርትራ ዓባይ ትግራይ ጌርካ ካብ ኢትዮጵያ ምእላይ። እንታይ እዩ እዚ ዘርእየካ? ኩሉ ነታ ትግራይ ትበሃል ዘላቶም እንተዝቕበልዋ ነይሮም፣ እታ ዘላ ትግራይ እንተዝቕበልዋ ሃገር ክገብርዋ ምኽኣሉ ነይሮም። ሕልሚ ናቶም ግን ነቲ ዘለዎም ዘይኮነ ዘይብሎም ስለ ዝጥምቱ ዝነበሩ እዩ። ሕጂ ከ እንታይ ይገብሩ ኣለዉ? ስቲል ንፁር ዝኾነ ዕላማ የብሎምን። እንታይ እዮም ዝደልዩ? ናበይ እዮም ዝጥምቱ? ምስ ኣቢ እሺ ኢሎም ፍግም ኢሎም ከም ካልኦት ክልላት ደኒኖም ክኸዱ ይደልዩን እዮም ዘለዉ። ምስ ኤርትራ ትሕትና ገይሮም ክኸዱ ይደልዩን እዮም ዘለዉ። ኤርትራ ሃገር እዩ፣ ሓያል ሃገር ጥራይ ዘይኮነ ዘንበርክኾም ሃገር እዩ። ኣሚን ትዕቢት ኣይኮነን እዚ። እሊት ናቶም ክንዲ ምንታይ ኣብ ልዕሊ ኤርትራ ዝተፈላለየ ድራማታት ክገብር ፈቲኑ፣ ብዙሕ ሽርሕታት ገይሩ፣ ኩሉ ፈቲኑ። ኣብ መወዳእታ ግን ሻዕብያ ቤላ ገይሩ ኣዳኺርዎ፣ ኣብዚ ሕጂ ወሪድዎ ዘሎ ዓዘቕቲ ኣውሪድዎ ኣሎ። ነዛ ሕጂ ዘላቶ ፌት፣ ነዛ ሕጂ ዘላቶ ዕጫ ተቐቢሉ፣ እሺ ጎይታ ኢሉ፣ ዕላማ ናቱ ንፁር ገይሩ ክኸይድ ዶ ምተገብኦ ነይሩ? ኖ። ስቲል እንታይ ይገብሩ ኣለዉ? ኣብ ዕንደራ ይነብሩ ኣለዉ። ምክንያቱ ንኣብነት ኣወል ስዒድ ምስ ስታሊን ምስ ሃይለን ክሰርሕ ይኽእል እየ ክብሎ እንከሎ ኣብታ ቪድዮ ብዝሰፍሐ መልክዕ መብዛሕትኡ እቲ መዳኸሪ ዝጥቀመላ ዘሎ ንሃይለ ዶ ንስታሊን ዶ ዓዲምዎ ኣይኮነን። ንእሽተይ ክፋል እያ። ኣብታ ቪድዮ እቲኣ ኤርትራ ብክልተ እግራ ዝረገፀት ሊብሬቶ ናይ ባሕራን ሰማያን ምድራን ዝሓዘት ብምንም ብዝኾነ ይኹን ነጥቢ ዘይተከራኽር ሃገር እያ ብምባል ነዊሕ ዝኾነ ጎስጓስ እዩ ገይሩ ኣብታ ቪድዮ። እንታይ ማለት እዩ? ምስ ትግራይ ክንሰርሕ ኢና፣ ምስ ፋኖ ክንሰርሕ ኢና ክበሃል ከሎ it has nothing to do ምስ ናይ ኤርትራ ልኡላውነት። ዝኾነ ይኹን ዘከራኽር ወይ ከዓ ንእሽተይ ቅንጣብ እውን እንተኾነ ዘዛርብ ኣርእስቲ ከም ዘይብላ ኤርትራ። ኤርትራ ባሕራ መሬታን ሰማያን ሙሉእ ብሙሉእ ዝተረጋገፀ ሊብሬቶ ኣብ ኢዳ ዝሓዘት እያ እዩ ዝብል። ድሕሪኡ እዩ ኣብ ፖለቲካ ፀወታ ምዃኑ ስለ ዘይተርፍ ምስ ዘርብሓና ክንሰርሕ ንኽእል ኢና። እቲ ህወሓት ዝበሃል ዋላ እውን ነዚ ሃይለ ዶ ዋላ ካልእ ዝበሎ ዘለዎም ኣተሓሳስባ እንተገዲፎም ምሳና ክሰርሑ ይኽእሉ እዮም ኢሉ። ምሳና ክሰርሑ እዮም ማለት ግን you bring nothing to Eritrea, my friend. I mean እዚኣቶም ሽሞም ተረቂሖም ኣለዉ። ዓብዪ ሎቶሪ ተሰሚዕዎም ዘሎ። ኣብ ኤርትራ ሽምካ ተረቂሕካ ሻዕብያ ዝበለካ ምስ ሻዕብያ ክትሰርሕ ትኽእል ኢኻ ዳኢኻ ተባሂልካ እምበር ኣብ መንግስቲ ሻዕብያ ወሳንነት ክህልወካ እዩ ዝበለካ የለን። እቲ ፅቡቕ ነገሮም ናይዞም ህዝቢ እዚ እንታይ ይመሲልኩም? ንእሽተይ ኣንፈት ምስ ሃቦም፣ ንኣብነት ኣወል ተዛረባ ኣበየናይ ደረጃ ኣለዎ ኣተሓሳስቦም ንኽፈልጦም ኢሉ ክኸውን ይኽእል እዩ። ናው ተነስነስ እዩ ዘለኻ፣ ተተኮስ እዩ ዘሎ ኩሉ፣ ብየማንን ፀጋምን ኩሎም እዮም ዝብሉ ዘሎ ብኣፎም። Very nice። እንታይ እንታይ ኣተሓሳስባ ከም ዘለኩም ፅቡቅ ጌርካ ትገልፀሉ ኣለኻ። ኣወል ማለት ሚኒስተር ሓበሬታ ናይ ኤርትራ ኣይኮነን። ሓደ ሓበሬታ ዘውፅእ ኣገዳሲ ባእታ ናይ ኤርትራ እዩ፣ ግን መንግስቲ ኣይኮነን ወይ እውን ኣፍ ናይ መንግስቲ ኣይኮነን። ስለዚ ብንእሽተይ ቃል ክንዲ ምንታይ ክህተፍትፉ ከም ዝጀመሩ ኤርትራ ፅቡቅ ስእሊ ወሲዱ ኣሎ። ብንየው በታ ኣወል ዝበላ ኣብ ኣዲስ ኣበባ ክንዲ ምንታይ የጉርዕ ከም ዘሎ እቲ መንግስቲ ንርኢ ኣለና። እቲ ናይ ትግራይ ኢሊት ዝበሃል ድማ መጀመርያ ኣብ ልዕሊ ትግራይ ሻዕብያ ተዓዊትዎ ዝብሎ እዚ ሕንፍሽፍሽ ኣብ ውሽጦም ዘለዎ እዩ። ንቐፅል። እቲ ሕንፍሽፍሽ ረእይዎ። እዚ እቲ ሓደ ካብቶም መራሕቲ ናቶም ስምዕዎ። ኣውፀልና ጌታቸው ጥራሕ ኣውፀልና፣ ካሊኦ ድሓር ዲስከስ ክንገብሮ ኢና። ዋላ ብልፅግና እቶ እዚ ብዘይንሕስያ እዩ ዝበሃል። ሎም ለይቲ ተሓዲሩ ደም ምፍሳስ እያ። ኣብ ቅድሚ ጠቅላይ ሚኒስትር ዝተባህለ ይነግረካ ኣሎ። ናተይ ሓደ ለይቲ ምሕዳር ደም ዘፋስስ ዝኾነሉ ምክንያት እንታይ እዩ? ሶ ትልመ ኣሎ ማለት እዩ። ደም ናይ ምፍሳስ ትልመ ኣሎ። ቢሮታት ክትሕድግ፣ ማህተማት ክትምንጥል፣ ስርቂ ደው ኣቢሎም እዮም። ሰሜን ምዕራብ፣ ሰሜን ምዕራብ ዝግበር ስርቂ ፌደራል መንግስቲ ዋላ ሎውለስ ይኹን እንታይ ይጎድኦ? ወርቂ ይቐርብ ኣሎ ንብሄራዊ ባንክ። ስርዓት ብዘለዎ መንገዲ ህዝቢ ትግራይ ይጥቀም ዶ ይጥቀምን ናይ ወርቂ ንግዲ ደው ክብል ድሌት የብሎምን። Because they are part of ናይቲ ሲስተም። ሓደ ኣብ ፀጥታ ይሃሉ፣ ኣብ ፖለቲካ ይሃሉ፣ ኣብዚ ጉዳይ ዝኣተዉ ሰባት ብዝኾነ ይኹን መንገዲ መንግስቲ መንግስቲ ክኾን ድሌት የብሎም እዮም። ሰብ ዝሸጥሉ ሰዓት ሰብ ሸየጥቲ እዮም። ከም ትሪእዎ ዘለኹም ረዳ ኣብ ዱባይ ኮይኑ ብዙሕ እዩ ዝዓፍር ዘሎ። እቲ ፅቡቕ ነገር ከዓ ኩሉ ነገሮም ጉዶምን ጎዳጉዶምን ባዕሎም ስለ ዘፍልጥዎ ዘለዉ ነዚ ህዝቢ፣ ንህዝቢ ኤርትራ ኣትሊስት ማለት እዩ። This is really really nice። ምክንያቱ ኣብ መንጎኦም ዘሎ ብልሽውናን ግዕዝይናን ኣፍና ከይከፈትና ኩሉ በብሓደ ክመፀና ጀሚሩ ኣሎ። ናይ መወዳእታ በዚኣ ገይረ ክዛዝም ክፍትን እየ። ዝምራሕ ጉጅለ ህወሓት ገሊፆም። እቲ ኣብዚ እዋን እዚ ኣብ ቅልውላው ከም ዝርከብ ዝግለጸሉ ዘሎ ብዶክተር ደብረጽዮን ዝምራሕ ጉጅለ ህወሓት ሎሚ ቀዳም 27 መጋቢት ኣኼባ ተቐሚጡ ኣሎ። ቤት ጽሕፈት ህወሓት እቲ ኣኼባ ከም ዝተጀመረ ኣብ ማሕበራዊ መራኸቢኡ ገሊጹ ኣሎ። ማእኸላይ ኮሚቴ ህወሓት ኣብ ጻንሒቱ ኣፈጻጽማ መደባት ሕሉፍ ሽዱሽተ ኣዋርሕ ገምጊሙ ቀጸልቲ ኣንፈታት ከቕምጥ ተጽቢት ይግበር ክብል እዩ እቲ ቤት ጽሕፈት ህወሓት ዘካፈሎ ሓጺር ሓበሬታ ኣረዲኡ ዘሎ። እቲ ጉጅለ ኣብ መሪሕነቱ እውን ኣፈላላይ ከም ዝገጠሞ እናተገለጸ እዩ ዝርከብ። ኣብ ውድብ ህወሓት ጸላዊ ዝበሃል ኣባል ማእኸላይ ኮሚቴ ኣቶ ኣለም ገብረዋህድ ናይ ባዕሉ ሓሳብ ሒዙ ብምቕራቡ ኣፈላላይ ኣማዕቢሉ እናተባህለ እዩ። ሕጂ እውን ያ ብዙሕ ዘረባ እንዲ ዝዝረብ ዘሎ፣ እቲ ህወሓት ዝበሃል ጌና ጌና መመሊሱ እቲ ቀውሲ ናይቲ ትግራይ ዝበሃል ዝውዳእ ኣይመስልን እዩ። እቲ ጌታቸው ረዳን እቶም ጨናፍሩ ምስ ከይዶም ዘለዉ ንሓድሕዶም ክባልዑ እዮም። እቶም ተሪፎም ዘለዉ እውን ንሓድሕዶም ክባልዑ ከም ዝኽእሉ ዘርኢ ኩነታት ኢና ንርኢ ዘለና። ኣገይን ስቕ ኢልካ ምርኣይ ጥራይ እዩ። ኣብዚኣ እስከ ስምዑ። ኣቱም ሃየ። ኣብ ውሽጢ ከምዚ ዝኣመሰለ ንሕና ድሕሪ ናጽነት ልኡላውነትና ንምዕቃብ፣ ልኡላውነትና ንምሕያል ኢልና ካብ ዘውጻእናዮ መደባት ሓደ ሃገራዊ ኣገልግሎት እዩ። ሃገራዊ ኣገልግሎት ቀሊል መልእኽቲ ኣይኮነን ዘለዎ። ንሕና ብኣናባብባናን በረኣእያናን፣ ናህና ኣናባብባን ኣረኣእያናን ኣበጊስናዮ ክንብል ንኽእል ኢና። ንዓታቶም ግን ሻቕሎት እዩ። ሻቕሎት እዩ። እዚ ናይ ኮካኮላ ወለዶ እዩ። እዚ ከምዚ እናበልካ፣ ኖ፣ እቲ ናይ ቀደም መንፈስ ክጠፍእ እዩ፣ ናይ ቀደም ዝነበሩ ክብርታት እውን ክድርበዩ እዮም፣ ሓድሽ ዘመን እዩ ዝመጽእ ዘሎ፣ ሓድሽ ኩነታት ይመጽእ ዘሎ፣ ድላይና ክንገብር ንኽእል ኢና እናተባህለ ከሎ፣ ንኸምኡ ዘየፍቅድ ኩነታት እንድሕር ትሰርሕ ኣለኻ ኮይንካ፣ ደቂሶም ክሓድሩ እዮም ኢልካ ኣይትሕሰብ ስኻ። ሕጂ ከማን ንብላ የለን፣ ሃየ። Thank you። እቲ ንኤርትራ፣ ናይ ብሓቂ ናይ ኤርትራ ናብ እቲ ናይ ሰውራ ወለዶ ሜንታሊቲ ናቱ፣ ኣተሓሳስባ ናቱ፣ ኣካይዳ ናቱ ናብቲ ዝቕጽል ወለዶ ኣብ ኩሉ መዳይ፣ ኣብ ወታደራዊ ኩነታት እኳ ዋርሳይ ኣብ 98 ክሳብ 2000 ዝተገበረ ብድሆ ዋርሳይ እንታይ ዓይነት ጅግንነት ከም ዘለዎ፣ ነቲ ናይ ይከኣሎ ከም ዝወረሰ፣ ሕጂ ድማ እቲ መንደላይ ዝበሃል ድማ ኣብ ሳልሳይ መድረኽ ንሱ እውን ዝኣክል ወሪሱ ኣሎ። ኣብቲ ናይ ቁጠባ ድማ ብኩሉ መንገዲ ኣገዳሲ ሓበሬታ ክበኩም እየ። መጀመርያ ግን እዚኣ ስምዑለይ። ራና ከየርክብሉ ቲክቶክ ኣበይ ከይርኡና ኢልኩም ተብልዎ፣ ኩሉ ዝዝርግሕዎ፣ እቶም ሕማቕ ተዛረቡ ረኣይዎ። ኣብያ ጥራይ። ክቡራት ኣሕዋተይ፣ ሓንሳእ እሞ ስማዕ ኣበሉኒ፣ ሓንቲ ነገር ከርእየልኩም። ኣብ ኤርትራ እንድየ ዘለኹ። ኣበይ ኣሎ ኣብዚ ታሕቲ መስገደል፣ ሓበሻ ቲክቶክ፣ ፋኒ ቲክቶክ፣ ፉትቦል ቲክቶክ፣ ዋው ቲክቶክ፣ ምስ ዋግኡ ማለት እዩ፣ መስገሪ እዚ። ኦኬ? እንታይ ይመስለኩም? ርስዕ ነብሎ እኒና። ሓደ ሓደ እዋን ኣብ ኤሮፓ ኮይና እዚ ኢንተርነት፣ ፉትቦል ቲክቶክ፣ ዋው። ኣንቱም ሰባት፣ ኣንቱም ሰባት፣ ቲክቶክ ብጥርሑ እናረኣናዮ ጸሊእናዮ ዘለና ንመንእሰይሲ፣ ነዚ ዘይጠቅም ጓሓፍ ገንዘብ ከፊሉ ህዝቢ ኤርትራ ክጥቀሞ፣ ኣነስ ናይ ብሓቂ ተወሊዕኒ ነዚ ምስ ረኣኹ። ንሳ እንታይ ትብል ዘላ? ስድራና ይርእይዎን እዮም። ኣታ ስድራኻ ዋላ ይረኣይዎ፣ ኣነ ናይ ስድራኦም ኣይግድሰንን እዩ። ባዕሎም መሪጾም ዝኣትውዎ ዘለዉ። ብሰንኪ እዚ ጓሓፍ ዝኾነ ኣተሓሳስባ ኣይኮነን ነዚ ገዚእኻ ክትጥቀመሉ፣ ብናጻ ንክትጥቀመሉ ክጠፍእ ኣለዎ እናበልና፣ ማይ ጉድነስ፣ እዚ ገለ ነገርሲ ክግበረሉ ይግባእ በሃላይ ኣነ። ገለ ገለ ሰብ ኣሎ ሕጂ ፍሪ ስፒች እንድዮ። Give me a break። ፍሪ ስፒች ናትካ እንታይ ፈጢሩ ኣብ ደገ ትርእዮ ኣለኻ እቲ መንእሰይ። ብፍላይ እቲ ነዚ ገንዘብ ከፊሉ፣ I'm really, really sad። ነዚ ኣብ ቲክቶክ ዘሎ ብጥርሑ ንክትርእዮ ክሳራ ንብሎ ዘለና ሲ፣ ኣሜን፣ 47 ቅርሺ is a lot, man። ኣብ ኤርትራ ናቕፋስ ቀሊል ኣይኮነን። 47 ቅርሺ እንታይ ክገዝእ ክእል ኣይፈልጥን እየ። ናይ ቲክቶክ ቪድዮ ብ47 ቅርሺ ዝገዝእዎ እንተሎ፣ ደም ከማን የብለውን ድዮም እቶም ዝሸጡ? Of course, supply and demand ክትብሉ እንትኽእሉ እዮም፣ but this shit should stop። እዚ ጠጠው ክብል ዝግብኦ ወይ ካብ ቁፅፅር ዘድልየ እዩ። ካልእ ኮንትራት፣ ካልእ መንግስታዊ ስራሓት እንድሕር ትቆፃፀር ኣለኻ፣ በዚ ቫይረስ ኣትወልካ ተሎ ዳግም ትርጉም የብሉን። ብኣይ ወገን እዚ እቲ ካልእ መሃሪ ዝተባህለ እንተዝሰግር ብገንዘብ፣ ዋላ ብገንዘብ እኳ ይስምዓኒ እንዲ፣ ንዓይ እውን ናትካ ቪድዮ ብገንዘብ ይህብዎ እዮም ገለ ምስ በሉኒ ዝተሰሚዕኒ። ኣብ ኤርትራ ዘሎ ሰባት ናተይ ብናፃ ክርእዮ እዩ ደስ ዝብለኒ ነይሩ። ግን it's okay፣ እስከ ደሓን እቲ ኢንተርነት ገለ ፀገም ኣሎ ተባሂሉ። These are also the problems that we have። እዚ ነገራት እዚ ናይ ቲክቶክ እልፊ ጓሓፍ ወዲ ጓሓፍ ናብ ሰብ ብገንዘብ ክትእስግረሎም ሲ፣ ገንዘብ ከፊሉ፣ ሰብ ከዓ ገንዘብ ከፊሉ እንድሕሪ ተቢሎ ይሰምዖ እዩ ነቲ ነገር ማለት እዩ። መመሊሱ ክሰምዖ እዩ። ገንዘብ ዝኸፈልካሉ ኣይትጉሕፎን ኢኻ፣ ናይ ናፃ ኢኻ ትጉሕፎ እምበር ናይ ገንዘብ ኣይትጉሕፎን ኢኻ። ስለዚ ተሰሚዕኒ ኣነ ሓቂ ሓይሽ ከማይ እንተኮይንኩም፣ እዚስ ነዚ ሰብ ብገንዘብ ምስማዕሲ ተሰሚዕኒ ኣሎ ኣነ ኦልሬዲ። እስከ ሕጂ ናብቲ ካልእ ንስከር። ኣነ ኣብ ናይ ኤርትራ ብዙሕ ነገር ተቆጢዐ እንድየ ዘለኹ። በዚ ግን ደሓን እቲ ቁጥዐ ምናልባት በዚኣ ኸዓ ይድብሱ ንኾን። ነዚ ኢኻ ብገንዘብካ ተሰጋግር እምበር። ማዕርነት ክንብል ከለና ኣብ ብሰውራ ዝመፃ ሃገራት፣ ንኣብነት ከም በዓል ቻይና፣ ከም በዓል ኤርትራ ዝኣመሰላ ሃገራት፣ ሕጂ ኩሉ ግዜ 8 መጋቢት ክትከውን ከላ ከምዚ ኣዝ ማለት ንሕና ከም ሓደ ውሑዳት ዝተዋሰና ኣካል ሕብረተሰብ ጌርና ማዕረ ኣወዳት ኢና ኢልና ሆ ክንብል ኣገዳሲ ኮይኑ ንዓይ ኣይስማዓንን እዩ ከም ዳናይት ማለት እዩ። ምክንያቱ ንሕና ብሰውራ ዝመፀና ሕብረተሰብ ኢና። ስለዚ ሰበይቲ ጓል ኣብ ሰውራ፣ ሕጂ ንኣብነት ኣቦይ ተጋዳላይ እዩ፣ ተጋዲሉ፣ ማማ ተጋዳሊት እያ። እቲ ዝኸዶ ኣፃምእ ከይዳቶ እያ፣ እቲ ዝገበሮ ጌራቶ እያ፣ ኩሉ ነገራት ኣዴታትና ኩሉ ገይሮም እየን። ስለዚ እዚ ዋንስ ኣብ ሓደ ደረጃ ናይ ታሪክ ተፈፂሙ ተገይሩ ርኢናዮ ኢና ንሕና። ስለዚ ጓል ማዕረ ወዲኣ ዘብል ምክንያት ዋላ ሓንቲ የብልና። ማዕረ ኢና። That's the end of everything። ማዕረ ኢና ክብል ከለኩስ ብማዕረስ ነገራት ጌርናዮም ኢና። ኣብ ሰውራ ተሳቲፍና ኢና፣ ናፅነት ኣምፂና ኢና፣ ተሰዊእና ኢና፣ ጌርናዮ ኢና። ማዕረ ነገራት ጌርና ኢና በበቲ ዘለና። ማዕረ ክብል ከለኹ ኣወዳት ከምዚ ዝሃጎፈ፣ ደቂ ተባዕትዮ ከምዚ ሓደ ዝሃጎፈ ኣካል እንተኮይኖም ነዚ ዝሃጎፈ ኣካል ዝምልኣ ነገራት ኢና ንሕና እምበር ልክዕ ንሕና ከምኡ ማለት ኣይኮን። ሕጂ ንኣብነት ገለ ደቂ ኣንስትዮ ከመይ ይርድአን፣ ምናልባት ከምኡ ርኢኽን እንድሕር ደኣ ኮይንክን፣ ኣነ ንቆልዓ ፓምፐር ስለ ዝቕይረሉ ንስኻ ከ ቀይረሉ፣ ክሽነ ከ እቶ፣ ፀብሒ ስራሕ። እዚ ይኮነን ማዕርነት። ምናልባት ተዘይተጋግየ ማለት እዩ። እዚ ይኮነን ማዕርነት። ኣነ ፀብሒ ሰርሕ ስለ ዘለኹ ግሪን ቢያለ ጌርካ ክሽነ እቶ፣ ክሽነ ወዓል፣ እዚ ይኮነን ማዕርነት። ኣነ ክሽነ ናተይ ቴሪቶሪ እዩ፣ ናተይ ግዝኣት እዩ። ደስ እዩ ዝብለኒ ኣብ ክሽነ ኮይነ ድላይ ክገብር ከለኹ፣ ነገራት ክገብር ከለኹ ደስ እዩ ዝብለኒ። ከማን እቲ ናተይ ቴሪቶሪ ሰብኣየይ ክኣቱ ከሎ፣ በዓል ቤተይ ብፍቓደይ ክኣቱ እዩ ደስ ዝብለኒ። ምክንያቱ እሱ ናተይ ግዝኣት እዩ። እቲ ክሽነ ናተይ ግዝኣት እዩ። ንዕኡ ክጥሕሰለይ ደስ ኣይብለኒ። ከምዚ ክገብር ማስ ከምዚ ኣላ። ኣይ ኖ፣ ገለ ገለ ፌሚኒስትስ ቆለጭ ከተብለለን ምዃና፣ ኣነ ግን ነዚኣ ጋዜጠኛታት እየን መስለኒ ኩለን፣ ናይ ብሓቂ ተሓጒሰ በቲ ናታ ርእይቶ። ዝያዳ ዘሐጎሰኒ እንታይ ፈሊጥኩም ኣሎ? ኣብ ኤርትራ ዘላ ብምዃና፣ ኣብ ኤርትራ ድማ ኣብ ሚድያ ዘላ ሰብ ምዃና። ቢግ ኮምፕሊመንት። ኣምላኽ ንጓል ኣንስተይቲ ክፈጥር ከሎን ንወዲ ተባዕታይ ክፈጥር ከሎን ተጋግዩ ኣይኮነን ፈጢርዎ። ኤቭሪዋን ሃዝ ነናቱ ቦታ ኣለዎ። ክልቲኦም ድማ ተመላሊኦም እዮም ዝነብሩ። እወ፣ ክትተሓጋገዝ ክትክእል ኣለካ፣ ክትደጋገፍ ክትክእል ኣለካ። ግን እቲ ትራዲሽናል ላይፍ ስታይል ክጠፍእ የብሉን። እቲ ናይ ባህሊ ኣነባብራ፣ ኣነ ከምዚኣ ክብለኩም ከለኹ፣ እዛ እሳ ትብላ ዘላ በዓልቲ ቤተይ ከማ ስለ ዝኾነት፣ ኣይ ሃቭ ኖ ፕሮብለም። ማለት ነቶም ካልኦት ከም ድሌትኩም። ሰብ ኣብ፣ ኣነ እንታይ ዝብል ምርጫ፣ ውሳነ እዩ ዘለኒ ወይ ከዓ ኣተሓሳስባ እዩ ዘለኒ። ሰብኣይን ሰበይትን ሲ ኣብ ገዝኦም ብዝመስሎም ክነብሩ ኣለዎም በሃላይ እየ ኣነ። They don't need a guidance. ናቹራሊ ባዕሎም መንገዶም ክፈጥሩ ይኽእሉ እዮም። ካልኦት ጋይዳንስ ገለ ክገብሩ ምስ መፁ እዩ ሽግር ዝመፅእ። ተረዲኹም ኣለኹም? ሰብኣይን ሰበይትን ዘዋፅኦም መንገዲ ይፈልጡ እዮም። ሰብ ሓዳር ድሕሪ ኮይኖም ዘዋፅኦም መንገዲ ይፈልጡ እዮም። ሕጂ ማዕርነት ማለት ንሕና ስለ ከምዚኣ ንገብር እስኹም ከዓ ክትገብሩ ኣለኩም፣ ኣወዳት ከዓ ከምኡ ክገብሩ ኣለዎም ማለት ኣይኮነን እቲ ማዕርነት። እዚ ኣይኮነን ማዕርነት። ማዕርነት ልክዕ እዩ፣ ተማላሊእና ተሓጋጊዝና፣ እቲ እሶም ዘይገብርዎ ንሕና ክንገብሮ፣ እቲ እሶም ኣብ ምምልላእ፣ ከምቲ ዛህራ ሓፍተይ ኣቐዲማ ዝበለቶ፣ ኣብ ምምልላእ እዩ ጽባቐ ዘሎ። ሕብርታት ብሓንሳእ ከምዚ ጌርና እንድሕር ደኣ ገጭብና፣ ኣብ ሓደ ሳርፌስ ገጭብናዮም እዮም ተሓዋዊሶም እዮም ሓደ መልክዕ ዝህቡ። Thank you, thank you, ma'am። ከማኸ ዝበለ ኣተሓሳስባ እዩ ኣብ ኤርትራ። እዚኣተን እየን ጸለውቲ ክኾና ዝግባኣ። I really hope ናይዘን ጽልዋ ኣብተን መንእሰያት ክሰግር። ስለምንታይ? ኤርትራ ኣመጻጽኣ ኣለዋ፣ ኣካይዳ ድማ ኣለዋ። ኣብዚ ምዕራባዊ ዓለም እቲ ዝተማህረ ዝተባህለ ኣካል ናይቲ ሕብረተሰብ ኩሉ ግዜ ኮንስትራክቲቭ ዘይኮነ፣ ነቲ ሕብረተሰብ ከም ዝቕጽል ዘይገብሮ፣ ብፍላይ እዚ ኣብዚ ምዕራባዊ እቲ ኤክስትሪም ፌሚኒዝም ንርእዮ ዘለና፣ ነቲ ኣብ ሓዳራ ዘሎ ዳይናሚክስ ዓቢ ሽግር እዩ ኮይንዎ ዘሎ። ስለዚ እዚኣ ልዑል ጥንቃቐ ዘድልያ ኮይኑ ይስምዓኒ። ከምዚ ዓይነት ዘረባ ካብ ውሽጢ ዓዲ ክመጽእ ከሎ ድማ፣ ናይ ሎሚ ለባማት ለባማት እየ ኣኪበልኩም ዘለኹ። ደረጃታት ሲ ሒዝና ኣለና ንሕና እቶም ኤርትራውያን ንበሃል ማለት እዩ። ኣብ ናይ ገድሊ ዝነበሩ ግዜ ናቶም ጥዑም ነገር የዕልሉኻ እዮም፣ ናቶም ጽቡቕ ነገር የዕልሉኻ እዮም፣ ዛንታታት ማለት እዩ። ከድና ከድና ከዓኒ ኣብ ናይ ኣገልግሎት ንብሎ ከዓ ግዜ ኣሎ ምሽ? ናይ ኣገልግሎት ግዜ ከዓኒ ቀዳማይ ዙርያ ካልኣይ ዙርያ ክሳብ ዘሎ ማለት እዩ። ማራ ጥዑም እዮም ዘዕልሉኻ፣ ከምዚ ሕሊፍና ከምዚ ኮይና ገለ ማራ ትስምዓኒ። ግን ኣብ ናትና ከ እንታይ ኢና ክነዕልል? ኣብ ናትና እዚ ናትና ዘሎ ወለዶስ ኣብ ስደት ነርና፣ ዋ ንክስቶ ጸሪፍዋ፣ ንክስቶ እኮ ከምዚ ገይርዋ፣ ንክስቶ እኮ ሲ ቀቲልዋ ኢና ክንዛረብ ሓሲብኪ ኣለኺ? ምስ ግዜስ ንሕናስ ናይ ወለድና ዝነበረ ዛንታ ነዕልሎ ዘለና ጥዑም እዩ። እንዳሰማዕናያ ስለ ዝዓበና ማለት እዩ። ኣብ ናትና ግንስ ቆልዑት ከነምጽእ ኢና ምሻሎ፣ ወለዶናስ ክቕጽል እዩ እቲ ናትና ዘርኢ ማለት እዩ። እንታይ ኢና ከነትርፈሎም? ኣብ ቲክቶክ፣ ኣነ እኮ ቲክቶክ እየ ዝጥቀም ነይረ፣ ኣብ ቲክቶክ እኮ ከምዚ ኢለ እየ ዝጸርፍ ነይረ፣ ኣነ እኮ ብዩቲብ ከምዚ፣ ክስቶ እኮ ብሰንካ እዩ ሞይቱ፣ ክስቶ ንክስቶ ክትቀትሎ ትዝክር ዶ? ከምኡ ዓይነት ዛንታ ኢና ከነሕልፍ ማለት እዩ። ስለዚ እዚኣ ስዊ እንድዒ በቃ። ታሪኽ ስኸ ኖ ኖ ኖ ማም። ኣብ ቲክቶክ ዘለዉ ዝቑጸሩ ሰባት እዮም። መንእሰይ ናይ ኤርትራ ኣብ ስራሕ፣ ኣብ ትምህርቲ፣ ኣብ ምዕባለ፣ ኣብ ግስጋሰ እዩ ዘሎ። ኣናደር እዚ ኣብ ቲክቶክ ዝረአ ካልቸር ኩሉ መንእሰይ ናይ ኤርትራ ከምኡ ኮይኑ ዝስምዖ እዩ። ከምኡ ዝስምዖ ብዙሕ እዩ። ኖ ኖ ኖ ኖ። ዝበዝሐ መንእሰይ ኣብ ቁም ነገር እዩ ዘሎ። ተረዲኹምኒ ኣለኹም? ዴቨሎፕ ገብር ኣሎ ዛንታ ናቱ። ኣነ ምስ ሓንቲ ክዳን ምስ ሓንቲ ጃኬት ናብዚ መፅየ ተማሂረ ኣብዚ በፂሐ ብስራሕ ኣብዚ ማዕቢለ ከምኡ እናበልካ ትነግር። ብዙሕ ሰብ ይመሃር ኣሎ፣ ይስልጥን ኣሎ። ስለዚ ንደቁ ታሪክ ክነግረሉ ዝኽእል ኣሎ። ኦፍኮርስ ኣብ ቲክቶክ ዝውዕል እሳ ትብሎ ዘላ ጌጋ ኣይኮነን። ኣገይን ንህዝብና ብንእሽተይ ስእሊ ወሲድና ዲሞራላይዝ ዝገብር ኣተሓሳስባ ኩሉ ግዜ ኣነ ቻለንጅ ክገብሮ እየ ዝደሊ። ናይ መወዳእታ ለበዋን ክትከውን ትኽእል ካዚያ ስምዑ። እሲ ጋይስ ነቐፌታ ኣለኒ ነዚኦም ኤርትራውያን ሬስቶራንት ዘለኩም ማለት እዩ። እንታይ ኢኹም ሰብ ክመጻኩም ከሎ ጽቡቕ ታይም ከሕልፍ ጽቡቕ መግቢ ክበልዕ ኢሉ ክመጻኩም ከሎ ስኒ ስለምንታይ ኢኹም ብናጻ ትብልዕዎ ዘለኹም ትመስሉ? ብናጻ ኣብልዑና ዝበለኩም ትመስሉ፣ ተፋዲድኩም ትጥምትዎ። እንደን እቲ ናትኩም ኣቀራርባ ካስተመር ሰርቪስ ከዓኒ ብጣዕሚ ሕማቕ። እንደን ዝቐነየ መግቢ ከዓ ትህቡና። ጸዓዱ ክመጽእ ከለዉ ኸ ኦ ማይ ጋድ ርኢኻዮ ዶ ይትፈልጥ ናትኩም ሳይድ በቃ ኣይ ገለመለ። እንደን ፍረሽ ገለ ዓይነት መግቢ ከዓ ትስርሕሎም። Like why are we not the same? ኢንፋክት ከማንሲ ንስኻትኩም ሲ ሰብኩም ደይኸበርኩም ሲ ከመይ ጌርኩም ካልኦት ሰባት ክተኽብሩ ትኽእሉ? ቀዳምነት ንሰብካ ንናት Very good point, very good point። ሰብካ ዘየኽበርካ ንኻልእ ከተኸብር ኣይግባእን። ቀዳማይ ሽታም ኩንደ ይብልዎ ቀንዲ ናይ ሓበሻ ሬስቶራንት ናይ ኤርትራ ሬስቶራንት ክፊትካ ተለኻ ኤርትራውያን እዮም ቀዳሞት ካስተመርስ ናትካ። ስለዚ ናይ ኤርትራውያን ኢኻ ቀዳማይ ከተኸብር ዘለካ፣ ንኻልኦት እውን ፅቡቕ። ግን ኦፍኮርስ እቲ ናታ ፊድባክ ፕሊዝ ሰሚዕኩም ኣተግብሩ። ህዝብኹም ተኽቢርኩም እዩ ካልእ ከኽብረኩም ዝኽእል። እዚኣ ንስራሕ እውን ኣገዳሲት ሓሳብ እያ። በቲ ኮይኑ በቲ ነዚኣ ከይሃብኩኹም ክሓልፍ ኣይደልን እየ። ዓድኹም የእቲኹም ኣብ ርሑቕ ለለኹም፣ ኣሜን። ኣብ ስደት ለለኹም፣ ኣሜን። እንጀራ ይሃብኩም፣ ዕድመ ይሃብኩም፣ ዕድመ ንናእሽቲ ቀድማ ንዓበይተይ ይኽለአና። ሰላም የኑርኩም፣ ሰላም ዓድኹም እተው፣ ሰላም ዓድኹም እተው። Thank you ማማ፣ የቐንየልና። ኣሜን ኣሜን። ካብዚ ዝጥዕም ምርቓ የለን። ብሰላም ዓድኹም እትኹም እቲ ዝበለፀ ምርቓ እዩ። ናይ ሎም ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ርእይቶኹም ሃቡ። ኣብዚ ሓሳባት ካባይ ዝፍለ ክህልወኩም ይኽእል እዩ፣ ክህልወክን ይኽእል እዩ። ኣብ ፊድባክ ብሃናፂ መንገዲ ግደፍዎ። ሰባት ካብቲ ርእይቶኹም ክመሃሩ ይኽእሉ። ናይ ሎም ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ፀፅቡቑ ምስዚኣ ክገድፈኩም። ቅርጥው ኢላ ጉይ ዝበለት መስመስ ዝብል ፍጹም ዘይተበከለት መን እሞ ኣላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃፍታም ዘይተተንከፈት። ባንዴራይ ኩርዓተይ እንዲኺ ይጥረግ ኣሎ ሜዳኺ ክንጎየሉ ኢና ደቅኺ ክንቋርጾ ሽሻይኪ። ባንዴራይ ማሚተይ ጽብቕቲ ፈናጢትክየን ብዓቕሊ ኣለቅሕና ኢለናኺ ክመሃራሉ ታሪኽኪ። ባንዴራይ ተጠምጠምኒ።